يملأ بين رخيبو هاليلويا قروم يسرحك عبيت እግዚአብሔር كندي قروم يسرحك عبيت እግዚአብሔር كندي قروم يسرحك እግዚአብሔር ግሩም ይኻ ሃሌሉያ በልዎ ግሩም ይኻ እግዚአብሔር ሃሌሉያ ኢየሱስ ሓንቲ ቃልከ የላ ግና ኣመልሓሰይ ካብ ርሑቕ ተስተውዕልና ሓሳባተይ ኣቤት ካብ ዝለመንኩኻ እምብዛ እንዳዕዘዝካ يحفر كان ننجبخيل كالليخا آمين عبيت እግዚአብሔር كندي قروميخا قرومي وسرحك عبيت እግዚአብሔር تمارخلو هاليلويا قروميخا بلوه عب هيوتي قروميخا عب زمني قروميخا عب زولدز قروميخا هاليلويا عم مدري قروميخا عب دكي قروميخا እግዚአብሔር عبيت እግዚአብሔር كندي قروميخا قرومي وسرحكا عبيت እግዚአብሔር قد يبلكم نبلوه نارأخم ما كله هدش دش كبلي هاليلويا آمين قرومي سرحو عبيت እግዚአብሔር كندي قروميخا قرومي وسرحكا السرار حخالب بيدني قوة حلف النابل كسر حيسرح كايو كاب صلمات صوعي وكسادنا اغنعو هاليلويا كم مندر موتنا مندر هيوات اتينا هاليلويا اب عرفتي اب سنبت اتينا ايدنا بزي تحوسو هاليلويا اما عدي إساق ياقوب ابراهام اتينا هاليلويا سمنا مزقب هيوات صحيفوه حلف النابل سرحو سرحنا سريحو هاليلويا تمنهو تفتس اميلو عم مسكال هاليلويا حلف النابل كاسر حيسرح كايو بزي قلت هرف مركوي مليس كالي زقوبتك صدق انا عبي الكالي امين عبيت እግዚአብሔር كندي قروميخا قرومي سرحكا عبيت እግዚአብሔር كندي قروميخا قرومي وسرحكا እግዚአብሔር كندي قروميخا قرومي وسرحكا هاليلويا قرومي سرحكا
مسغانا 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 يخون نعخا إللتا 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 يتونا مقدسكا يسوس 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 كبر بينخا آمين آمين أخبر وسك هاليلويا قرومي خانسخا مسغانا إللتا وداسي كتوسدي قبعك هاليلويا هاليلويا مسغانا مسغانا يقبعك نعخا هاليلويا صوري تشكيمكا قعير كابت مسكن إلهي الكالي كدحن كابسيول كالكالي قطرنا أفريس كغماكل كفيت كالي مدحان موتيز منا يو كلهم تسالتي طفقتيز دليو كلهم مجنغتي عفرة قلبي بمريم برختي عفرة قلبي بمريم برختي عبد ما صنحت نفسي بيوت نبري الكيا بمحرت تمسكن أملاخي عبد ما صنحت نفسي بيوت نبري الكيا بمحرت تمسكن أملاخي سلازو خمس بلو مسغانا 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 يخون نعخا بلو إللتا يقبهان إللتا إللتا يتونا مقدسكا يسوس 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 كبر بين مسغانا مسغانا كل قبائي يزمر مسغانا بلو هاليلويا موتي هاليلويا صوري تسكيمو كواي قعيرو في مسكال صوركي صوركا تسكيمو هاليلويا إللتا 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 يتونا مقدسكا يسوس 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 كبر بينخا مسغانا مسغانا نتستحر دقنشل نتصورنا استسكمه نتسنا بدمو مزقبي وزت حفي إللتا إللتا يتونا مقدسكا يسوس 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 كبر اسك حنسا كلاتنا هاليلويا استقبرلنا كلنا ذكرنا هاليلويا ناي موداتا عولنا مسغانا خبلينا هاليلويا مسغانا مسغانا يخون عخا إللتا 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 يتونا مقدسكا يسوس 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 كبر بينخا
ተስፋይ እግዚአብሔር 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 ትናይ ሕይወተይ ጓሳ ነፍሰይ እረፍቱ ዘመንሳ እግዚአብሔር ትናይ ሕይወተይ ጓሳ ነፍሰይ እረፍቱ ዘመንሳ ሃሌሉያ ኢየሱስ አቤት እግዚአብሔር ክንደይ ግሩም ኢካ ግሩም የሥራከ አቤት እግዚአብሔር ክንደይ ግሩም ኢካ ግሩም የሥራከ አቤት እግዚአብሔር ክንደይ ግሩም ኢካ ግሩም የሥራከ ግሩም የሥራከ ኢየሱስ ክርስቶስ ጌታ አምላክ ነው። እግዚአብሔር አምላክ ስሙ ይባረክ። ሁሉን አምላክ ይሁን። ተና ሕይወትና ተስፋ ዝሆነ አምላክና ስሙ ይባረክ። እግዚአብሔር አምላክ ይመስገን። እግዚአብሔር አሰራሐው ሁሉ ጊዜ ስድንቂ ነው። ምድሓና ኻድንቂ ይኩን እንዴ እና ተበራሕትና ዘምፀና ይምሓን ይኩን። እግዚአብሔር ግን አምላክ ይመስገን። ለጽራውያን እንታይ ዝኾነ እሽነት ዝኾነ ናይ ይርካ እንቅፋት ዝኾነ ክርስቶስ ወዲ አምላክ ብስብከት እሽነትን አና ነገርና እግዚአብሔር አምላክ ይመስገን። ኣብ ሰማያት ኣብ ክብሪ አምላክ ኣብቲ ክርስቶስ ኣብ ሰማያት ዘለዎ ኣብኡ ኣቁሚትና ዘላለም ቤትና ብማዕፅብቕና እግዚአብሔር አምላክ ይመስገን። ክብርን አምላክ ይሁን። እንኳዕ ብሰላም ናብ ቤተ እግዚአብሔር ምፃኹም ፍርካ ፍርቂ ዝኣምን ዘሎ እንኳዕ ብሰላም ናብ ቤተ እግዚአብሔር ምፃኹም እግዚአብሔር ይመስገን። ወርሒ ጠፊእኩም ኣብ ወርሖም ዝምፃኹም እውን ጌታ ይባረኩም። እንኳዕ ብሰላም ምፃኹም ኣምላክ ይመስገን። እታ ወርሒ ምፃኹም ከዓ ሰውና ይምን ኮይና ንኣምላኽ ንሰውሕ ማለት ኣምላኽ እዩ። ስለዚ ካብ ወርሒ ከዓ ናብ ሰሙን ካብ ሰሙን ከዓ ክልተ ግዜ ሰሙን ከዓ ተቐይርኩም ከዓ ፀጋ ይበዝሓልኩም ኣምላኽ ይመስገን። ስለዚ ካብ ሰላም ቤት እግዚአብሔር ክመፃኹም ንደሊ ናይ መደባትና ኩሉ ግዜ ከምቲ ልሙድ ረቡዕ ሰዓት 6 ፈርቓን ናይ ፀሎት ግዜ ኣሎ። ሰንበት ከዓ ሰዓት ክንደይ ካኻትኩም ሰዓት 11 እያ ዘላ ነዚ ናይ ቸርች ግን ሰዓት ክንደይ እያ ዘላ ሰዓት 10 ስለዚ ሰዓት 10 በቅ ምሻሉ ብዙሕ ኣሎ ዝሕዘካ ነገር ግን እቲ ምሸት ንገብሮ ዝግበአና ምሸት ንገብሮ ንጎተ ስና ንገብሮ ኮሚቴ ገነት ያና ክጥፋ ንገስ ንኽእል ነብስኻ ኩሉ ግዜ ክድነበርካ ከም ዘላ ምድከየ እግዚአብሔር ይመስገን። ስለዚ ቀጢፍና ክንመፅእ ኣብቲ ናይ ኣብቲ ቤተክርስትያን ስርዓቶ መደብ ኣብኡ ኣምላኽ ይፅበየና ከም ዘሎ እቲ ሰማይን ምድሪ ዝገበረ እግዚአብሔር እንታይ ግብር ይፅበየና ከም ዘሎ እግዚአብሔር ኣምላኽ ይመስገን። እሱ ሓሲብና ቀጢፍና እንተመፃና ፅባቅ እግዚአብሔር ኣምላኽ ይመስገን። ኣምላኽ ኣገልግፈና እዩ። ክብርን ኣምላኽ ይኹን። ካልእ እንታይ ኣሎ ከምቲ ልሙድ ናይ ውስጥ ቆስ ትምዝግባ ተሓሲቡ ምናልባት ንግለኹም ተዳ ደሊኹም ከዓኒ ሰላም የለን ምስልኒ ንግለኹም ትከርትረኩም ግን ትምህርትቱ ሓሲቡ ትምዝገባ ክብርን ኣምላኽ ይኹን። ሎሚ ብዙሕ መደባት ማለት በዝሑ ከበን ግን ንውሕ ዝበለ መደብ ናይ ዞም ንሪኦም ዘለና ህፃናት ማለት ማእኸሎት ናቶም መደብ ክህልወና እዩ። ስለዚ ዓቕልኻ ክንገብር ቁርብ ካብቲ ዝነበረ ቁርብ ግዝጥ ስለ ዝበለት ግዜ ንዓቶም ዝተዋሃበ ግዜ ማለት እዩ። ስለዚ
اللي قالنا سمعوا ذكرنا خير سورة الله يكون next week أني ناي تمكت program علينا نتوني إيديا ناي Sunday نتكلم سومن ناي ورستمهارو نزلوا هواتنا ناي تمكت بجزء هلون program سودا نوري مجرش نسوا زاهركم يدل وسلام محمد يشتك لسك بطاط زبركم سك حفل لسك جبان كذلهم زبان مهندس من عم لهم زبان لهم مسكين تماري سنة لنا أبينا كنا ولينا جدا بينا ولد أبو تطرينا جاب الله بسنا نقول بس كم ترشح لكم السوازي كنا فاير وورك مرة زاوية المسجد بس كنا عاوزين نرجع المسجد نرجع كمية المسجد نبصق المسجد كل أبو تطرينا شوف ولا شوف ولا حسب جسي تعال أريد ديرني أبناء زابري مسلم نحن يتودتنا الله هو زي غينا زمان زابري مسلم الله كلنا عم رايحون الجيل لازم دكنا زي ما قلت مالتي انت اسمه انت اسمه علي زابر عم رايح مسجد ما انت رايحنا مالتي كلنا عم رايحون እጂ በተባረከ ሰላም ከምሳዝ ዘዓያ ደቅና ንሕዋትና ድማ እግዚአብሔር አምላክ ይመስገን እንደ ወገ ከፊለን ማለት ደቅና ይምህራልና ስለዘሎ ኩልና አምላክ ይኩን ጎይታ ይባርከና ዓተን ከእግዚአብሔር አምላክ ይመስገን መጨረሻ ይባረከና እጂ ግን ዓተን ጊዜ መተክሉ እግዚአብሔር አምላክ ይመስገን ሰላም ነው ይመስገን ምን ይመስላል ስለዚህ መጀመሪያ ሙቪ ክሪና ኩልና ብጽማና ክንከታተላ ኢና እቲ ሙቪ ክንደይ ዋጋ ተኸፊልዎ ዋላ ሲምፕል ተመሰለ ግን በቃ ሰለስተ መዓልቲ ኣይደቀሳን ኣይበልዓን ኣይበልዑን በዓል ጆን ራእይ ሮዲ ቤቲ ኣምላኽ ባርኮም ስለዚ ሓቢርና ክንሪኢና ሞራል ከዓ ንሃቦም ቤታ ይባርኮም Abika, simple as that. Abika, can you take the HDMI? Abika, directly talk to the computer of the Then you do the HDMI connect here. Oh yeah, let's go. Try. Okay. Let's go. Go there. Go there. You don't need this. You don't need it. Take it out. Connect it straight. شعور نايت التلفزيون فوليوم. لا بتيجي لنا سبيكر. أمور بس نروح تقبل CD you have time.
What? Tell me. Can you do it? Huh? Tell me. You gotta decide. I'm gonna اوكي تكنيشانا حساب زعرينا موبايل يشرب من خينا قويت أنا مسكنك كلنا بروحات أبوتها سلازها كنا تبارك لما عنك معاكم قويتها بكل حقوسه مسخاد ما بكل خطر أمشي يسون سننا قويت حاجة لما كافت زهر كنا نبيت كحزنا نتنا لنا مسكا أبزي حكا تباركه نتام كم زوجي قال لما قويت أنا مسخاد بكل نجار خطر أمشي يسون كريستوس سمحة أملاخ آمين
ንእሽተይ ናይ ቴክኒክ ክሳብ ዝዕረየልና ኩሎም ቆልዑት ኣብ ዝመፅኦም ዝብልዎ ኣለዎ ገስቦ ዘዳለዎ ፕሪች ኣሎ ፕሪች ክገብሩ እዮም ድሕሪኡ ኣብቲ ዝቐፅል መደብ እንትንብና Please bow your head and close your eyes. Thank you, Lord, for another day for waking us up to come here and learn about your Lord today, Lord. Thank you for everything that you have done for us, Lord. Thank you for putting a roof over our heads, Lord, and putting food on our tables, Lord. Thank you for all the love and support that you've given us, Lord. And thank you for everything that you have just done for us, Lord. In Jesus' name I pray, amen. Good morning, everybody. When we hear the word father, most of us immediately think of our earthly fathers. But today, I'd like us to remember that we have not only an earthly father, but also a heavenly father. Our heavenly father provides for us every day, often in ways we cannot see. He works behind the scenes, guides our steps, protects us, and has his hands on every part of our lives. God has also blessed us with fathers on earth. They provide for us, support us, teach us, and care for us. Through their love and sacrifices, they reflect the love of our Heavenly Father. So today, as we celebrate Father's Day, let's thank God and both our Heavenly Father and the Father He has placed in our lives. To all the fathers and father figures, thank you for everything you do. Happy Father's Day, and God bless you all. Amen. My dad reminds me of Jesus in many ways. He works hard every day to take care of our family and make sure that we have what we need, which Jesus has love. When I make mistakes, he helps me learn from them instead of giving up on me, so as Jesus. He encourages me when things are difficult and supports me in reaching my goals. My dad also teaches me important values like kindness, honesty, and respect. Even though no one is perfect, his love, guidance, and care helps me understand how Jesus loves and cares for people. I'm grateful for my dad. I'm grateful for everything my dad has done. Happy Father's Day. When we say this, we usually mean it to our earthly father, the one God placed in our lives to guide, protect, provide for, and care for us. Have you ever heard of someone dedicating Father's Day to our Heavenly Father as well? While this special day is traditionally set aside to honor and appreciate our earthly fathers, it can also remind us of the perfect love, wisdom, and care that come down from our Heavenly Father. Father's Day is a day to celebrate and thank our earthly fathers for working so hard to raise us. It is a time to recognize the sacrifices they made, the long hours they work, the lessons they teach,
and the love they show in many different ways. Whether through their encouragement, guidance, discipline, or support, fathers play an important role in helping shape our lives and future. As we express gratitude for our earthly fathers today, we can also reflect on the blessings we receive from our Heavenly Father, who has given us life, hope, and countless expressions of His love. So today, let us take the opportunity to honor, appreciate, and thank our fathers for all they do and for the impact they have had on our lives. Happy Father's Day. Today we want to take a moment to honor the incredible fathers and father figures we have with us. We love you because you are wise, because even more than that, because you love Jesus every single day. You show us what it truly means to live with faith. Seeing the way you live your lives makes us want to follow Jesus just like you do. Thank you for always making time for your families, day in and day out. Thank you for the sacrifices you make and for everything you do to lead your households. You lead us with love and lead us by example. To all of the dads who guide us, protect us, and show us the heart of our Heavenly Father, Happy Father's Day. We can appreciate you more than the words we can say. Happy Father's Day, Dad. Thank you for everything, like food and a good family. Thank you, God, for blessing my dad. Happy Father's Day. Dad, you have been a proud father and you tried your best to have fun with us and you work hard to get more money. So could the fathers stand up and come to the front, please? All the fathers, please. All men. Every man, can you please stand up and come here? All men, sorry. It's okay, bro, I'm gonna be in the camera. You guys take time. Could the youth also come, please? It's every man. That's okay,
So I will be talking about not only the fathers but the men and the men in our lives. So yeah, I'll be praying for you guys. Thank you, Lord, for putting these men in our lives. Thank you for all the troubles that they have went to provide for us, not only for the fathers, but all the father figures, the ones that have shown a father figure in our life. Thank you for everything that you have done for us, Lord, the success that they have went through and given it to us, Lord. So thank you for everything, Lord. And I bless these men, and may they have a wonderful day, Lord. In Jesus' name I pray, amen. So this is for Father's Day. Our fathers work hard every day to provide for us, support us, and guide us through life challenges. He shows us love, patience, and encouragement when we need it most. The care he gives us reminds us of our Heavenly Father, who loves us unconditionally and is always watching over us. Just as a father helps us make good decisions, God guides us and gives us strength through faith. I am grateful for both our earthly father and our Heavenly Father, because they help me grow, feel loved, and become a better person. When we think about God, we often use the title, Our Father in Heaven. It's a term we say so often that we sometimes forget how profoundly personal it is. God didn't choose the title of CEO, dictator, or distant ruler. He chose Father, and in doing so, He gave us a living, breathing blueprint right here on earth, our biological fathers. God is our Father in heaven, and likewise, our Father in earth shall try to copy what our Heavenly Father does. When we look closely, the similarities between a loving earthly Father and our Heavenly Father are beautiful. And think back to your childhood when you were scared in the dark or unsure of your next step. Whose voice did you look for? You looked for your father's. A biological father is wide to build a perimeter around his family and say, don't worry, I've got you. And in the same way, our Heavenly Father is our ultimate protector. When the storms of life hit, His words reassure us. He stands as a shield around us, providing a safe harbor. So thank you for being the fathers in our life, and you can go back to your seats now. كلهم حتى كلهم زعما فازر مسلكم سي دعم زغلمن تايم نيرو وتسغوموس نورمال زمسل لايف راس بدعم يذكروا نيرو سلازي ثانك يو بدعم كل ነገር አርአያ ስለዝኾንኩም ክላይ ቸርች ለሩማ ቦታ كل ነገር ማለት መንፈሳዊ ይኹን ብዘድልዮም ፕሮቫይድ ምግባር ይኹን ብኩሉ ብጣዕሚ ኢና ክንሕወስ ከምዚኦም ዓይነት ዝምስክሩ ቆልዑ ተመስፊሮም እንካ ዳት ኢዝ ዘ ሪል ላይፍ ስለዚ ከምኡ ስለ ዝመስከረኩም እግዚኣብሔር ኣብ ቅድሚ ኣምላኽ ከምኡ ዓይነት ምስክርነት መመሊሱ እዩ ብዝሓብኩም ብጣዕሚ ተሓጒስና ቴንክ ዩ ሶ ማች ፎር ሃቪንግ ዩ ኣስ ኣሞንግ ኣስ ማለት እዩ ኣሜን ኣሜን Happy Father's Day, Daddy. Don't go.
Just keep pretending, and I'm slowly going out of my mind. And I feel like you could be the one who would catch me when my wings won't fly. Would you lift me up? Would you lift me up? When the world gets cold and it's all too much. Sometimes I need somebody to remind me what I'm made of. When I'm breaking down, running low on love, need a hand to hold, wanna feel your touch. Sometimes I need somebody to remind me what
ኃጢአት እንደማላ እናም ሀቢብ Guys, دحري أساتة دقيق كنوتة أغنى. أساتة دقيق كني أساتة دقيق كنوتة أغنى. ماما نايزيك هالإكتش أمار بيالو. دلخيو؟ هو. سبون كيف كدلخيو؟ هو. بابا بعد الريحة. أغير كيف كايو؟ أسألتكم. واو هاي سفر كأنك ما جرك فلت. مشكلة زي نجركم عف زفنا البطل نجرك نجركم دبروا واو. بابا شلونكم سريع؟ No. سلامتاي. Church دهري فركي ساعة كجمريو. 5 minutes كوسدية. No. بعد ما يكونوا ساعة وزيرو. يا بس أقول church حدنا. Father's Day taking us Alina. Get up there, Bella. Cake we might be good at Alina. It's our Father's Day gift, Hibika. I thought something wrong. Oh my gosh. Let's go with it. I'm saying you're the gift. Why? So quality. It's the quality gift to whom? Gift to win. Thank you, Zambok, Thank you. Thank you so much. Thank you, Mark. Thank you so much.
Thank you for Tenzawantana. Thank you Zumkwakate in Abnafta Kudus Zebul. ንሳትኩም ክፍኣት ከይንስኹም ንድኸኹም ንግደኽኹም ጽቡቕ ህያብ ምሃብ ካብ ፈረድኩም እቲ ኣብ ሰማይ ዘሎ ኣቦኹም ግራ ነዚ ምለነዎ ክንደይ ኣብዚሑ ጽቡቕ ዘይሂቦም ኣነ ኣቦኹም ስለ ዝኾንኩ እዚ ይገብረኩም ኣለዉ ናይ ሰማይ ኣቦኹም ልዕሊ እዚ ይገብረኩም Thank you, Zandoke. Okay, 3. Celeste. 3, 2, cut him. 1, action. That's good. تساوتنا تساوتنا ስለዚህ ብረት መፀንፀን ምክንያቱ ፀሓይ ናይ ዝዓድኹም ንምንታይ ገርጎ ከሎ እንዳቦት ምስታፍ ገቡ ከለኹም ተባቦ ፅቡቅ ገይሩ ይዝርዳእና እቶም ቆፅላሕሚ ገይሩ ተረዲቦም ኣሎ ኣነ ግን ትገርመኒ ክንዲዚ ስኻትኩምሲ ካብ ናይ ኣምላኽ ቅዲ ወሲድኩም ምሻሉ ኣምላኽ ልቡኹም ስለ ዝኾነ ኣብ ናይ ኣቦታት ከምኡ ዓይነት ልቡ ገይሩ እቲ ናይ ሰማይ ኣቦናኸ ክንዲምንታይ ሰናይ ነገር ገብረና እቲ ናይ ሰማይ ኣቦናኸ ክንዲምንታይ ለይትን ቀትርን ስለና ዋጋ ይኸፍል ስለዚ ኣምላኽ ስለዝሓየና
كلوز واجد أبوس لزلنا بتعمل نحبس سلز كل نجاراتنا أنا أب نتي أسمع يزول أبونا نهابنا كبرنا عملاق يكون كلهم عملاق كبرها بو ويتابع እግዚአብሔር ይመስገን። ኢየሱስ ይባርክ። ሰላም ሆንትና ሰላም ፍልክ ተዓያ حواتنا ወይ حواتنا ተላልኩም ካለቀን ማለት ሁሉም ማለት ነው ማለት አብደከና በመድረስ ነው ላይ መጠን ወልማ ሳይሆን ሀዲዮ የባረክ ይመስገን። ስለዚህ ኢየሱስ ክርስቶስ ይባርክ። ሁሉም አብዚ ዋጋ ዘኸፈሉ ገና ሀትሆን ዘመ እግዚአብሔር አምላክ ይመስገን። ብዙሕ መንገድ ክብርና አምላክ ይሁን። እስከ መቆና ሀንሰል የለም ነው ዘመን ለግብና እግዚአብሔር አምላክ ይመስገን። እግዚአብሔር አቦና በጎይታና መልሐይና ኢየሱስ ክርስቶስ ስም መስለካልና እግዚአብሔር እዞም ደቅና ዘም እግዚአብሔር በሁሉ ነገር እግዚአብሔር ንዓኸና ፍረኻ ዓብዩ ብጥበብ እናመላኽ ተዕብዮ መንፈስና መላኽ ተዕብዮ እግዚአብሔር ኣብዝኣትዎ ኣብ ዝመሃርዎ ምእታዎም ምውፅኦም ዘበለ ኩሉ እግዚአብሔር ካብ ኩሉ ክፉ ነገር እንዳሰወካ ኣብ ቤትካ ተኽኽትኽ ኢሎም ከዓ ግን ኢየሱስ ክርስቶስ ምፅልያለ እግዚአብሔር ካብዚኦም ፓስተራት ይውፁ፣ ካብዚኦም ነቢያት ይውፁ፣ ካብዚኦም ዶክተር ይውፁ፣ ካብዚኦም ፕሮፌሰራት ይውፁ፣ ካብዚኦም መራሕቲ ዓዲ ይውፁ፣ ካብዚኦም ለውየራት ይውፁ። ኩሉ እግዚአብሔር ኢየሱስ ክርስቶስ እግዚአብሔር ቤታይ ኣምላኽ ጽቡቕ ዘበለ ኣብዚ ምድሪ ዘሎ እግዚአብሔር በዚ ነገር እዚ እግዚአብሔር ቤታ ስለተባረኩም ኢየሱስ ክርስቶስ ምፅልያለ እግዚአብሔር ጎይታ ኢየሱስ ክርስቶስ እግዚአብሔር ከምቲ ሳሙኤል ካብ ናንተ ሳቢር ሸባ ቃሉ ዘይወደቀ ቃሉ ቃል እግዚአብሔር ቃልካ ኣብ አንድ መት ዘም ለቀና ተደብር ኢየሱስ ክርስቶስ እንጽልያለና እግዚአብሔር ሁሉ ነገር አያ ሆይነን ከዓቢ ጎይታ ኢየሱስ ክርስቶስ እግዚአብሔር ለጅካት ዲኮን ጽልያለና ንዝስራ ወረድ ድማ እግዚአብሔር ከመገረም እግዚአብሔር ከሳብቲ እሳ ዝመደብ ካለም ጊዜ እግዚአብሔር ሰው ከሳብ ዘሎ እግዚአብሔር ኢየሱስ ክርስቶስ በሁሉ እግዚአብሔር በክልክል እግዚአብሔር ድማ መንፈሳዊ መሪነት በምጽልያለና መንፈሳዊ መሪነት በእና ኢየሱስ ክርስቶስ እንጽልያለና እግዚአብሔር ቤታዬን አምላኬ ኮምስለት ገርዱ ማንም ሲነካልና አብዚ እግዚአብሔር እሳተፈ ነሕዋት ድማ አሓትን ኢየሱስ ክርስቶስ እግዚአብሔር ክትባረኹ እንጽልያለሁ። ጎደሎም ንስሓት ምን እንጽልያለሁ። መመልስካ እምሮም እግዚአብሔር ትሕዝቶም እግዚአብሔር ሓደሮም ኢየሱስ ክርስቶስ ክባርክ እንጽልያለሁ። እግዚአብሔር ክብሪ ሁሉ ንዓኻ ይኹን። እግዚአብሔር ደግና እውን ስለዚ መዓልቲ ቦታት መሪትና እንጽልያለና እግዚአብሔር አቦታ ስለዝገበርካና እግዚአብሔር ኢየሱስ ክርስቶስ ልባረከካልና እግዚአብሔር ከምቲ አቦት ዝገበርካና ድማ እግዚአብሔር ከምኡ ኮይና ከንኣትን ክንወፅን ድማ ኢየሱስ ክርስቶስን ሓይሊ ሃበና ኢየሱስ ክርስቶስን ሓይሊ ሃበና እግዚአብሔር መንፈስ ክንኣትን ክንወፅን ረድአና ከምኡ ስለትገብር ድማ ነመስግነካልና ክብሪ ኩሉ ንዓኻ ይኹን ኢየሱስ ክርስቶስ አሜን። የተባረኩ ስለዚህ ህፃናት ወዲና እግዚአብሔር አምላክ ይመስገን። በትንባታ ግን ወደ አንገል Try it, Gary. Hit the what this thing. أنت كم سأدور؟ إيه مقبل خلها؟ كم جهة مقبل؟ كم تقول؟ እግዚአብሔር ይመስገን። ክብርና አምላክ ይሁን።
next week ናይ ከምቲ ናይ ጥምቀት መደብ ዘለና ናይ ፍሬ ህፃናት መደብ ካለ ደብረ አምላክ መስጊድ ስለዚህ ምናልባት ተመጻም ተዳለቁ ሰማታ ኦንላይን next week ለተሳሽሞት ታናይ ናይ ሞፋይል ህፃናት ከምዘላት ተዘክረኩም ደብረ አምላክ መስጊድ ካለኻኒ በሐፍትና قد حد يقول لي الله تبارك تسكيس سوى البيت يا المسلم إذا حد يجي كابتن مرات يعني رجعنا بزاف تشكي ويجي مرتين مسلم يا المسلم ስለዚህ አምላክ ብዙ ነገር ረዲዎ ይተከል መንዘር አምላክ መስጊድ ሐረት እግዚአብሔር ስለዚህ ሁሉ በቤተ እግዚአብሔር ሰው ስለዚህ እግዚአብሔር አምላክ መስጊድ ወልካም ባክ የባላ መስጊድ ሁሉን አምላክ ለሚ ካቤተ ምን ወሰናት ቃል አምላክ ዝካፍሉን ሐውና ደሳለ እግዚአብሔር አምላክ መስጊድ ስለዚህ ሐሰት ለቅና ይብና ይዘልና በሃን ቃል አምላክ ዝካፍሐው ደሳለ ለዚህ ተቀደመ እግዚአብሔር አምላክ መስጊድ መስጊድ أنا فتح الغلط يا مرة سرح يسوس بيتايم أمين كان يهم كبري نعملاخ يخل عاوز الجوز الفلاني عملاخي مالتي مناطق እግዚአብሔር ተዘይለ አና ኒርስ ከዚህና ደዋይን በላና ማለት ከምን ባዕተ ወረዝኩ ላፍኩ ፎቶ ይሁን እግዚአብሔር ግን ታሪክ ይሩ ሙስተባረከ ይሁን ስለዚህ አላህ ተመስገን ይሁን በሐቂ እግዚአብሔር ህያው መሆኑ ሪናይና ማለት ነው ምክንያቱ ሰብ በዛዕባት ዘለዎ ሕጂ ተፈልጥ በር ጽባሕ እንታይ ከም ዝኾነ ይፈልጥኒ እግዚአብሔር ግን ቀዲሙ ሪዩሲ ወላታ ቅድሚ የወርድ መሕራሳ ሰብ ኩላ ስብከት በአይ ክጅምር ምክንያቱ እግዚአብሔር ስለዘሳገረና ማለት ነው ኩሉ አይታወሰኒ ግን ንዓይታ ዓብ መዘከርታይ ማለት እዩ በለኾነ ዝብል ሓሳብ ጎይታ ምሂርናስ ኣብቲ እሱ ዝበልኩን ፀናሕ ከም ዘለና ጎይታ ምሂርና ማለት እዩ ዝመፅእ ደለ ንፋስ ዘይኮነሲ እሱ እግዚአብሔር ዝበሎ ጥራይ ከም ዝኾነ ብሂወትና ሓሳቡ ጥራይ ከም ዝፍፀም እቲ ዓለም ቁጥሪ ሰብ ተሓሚሙ መሊሱ ዳገደደ ኸይድ ክመወት ክኸውን ከሎ ናይ ጎይታ ሓሳብ ግን ዋላ ሓሚምካ እንታይ ክትከውን ኢኻ ሂወት ክዘሪ ኢኻ ዝብል ናምበርስ ጌም ኢልና ዝተዘራርብናሉ ምክንያቱ ዓለም ካልኩሌት ገብሮን ኣምላኽ ካልኩሌት ገብሮን በበይኒ ስለዚ ኩሉ ግዜ ትውክልና ኣብቲ ናይ እግዚኣብሔር ቋንቋ ክኸውን ከም ዘለዎ ምሂርና ነይሩ ጎይታ ማለት እዩ ንዓና ኢኻ ነራታ መልእኽቲ እግዚአብሔር አምላክ ተመስገን ይሁን ክሳብ ሽዑ ሁላትኩም ትፈልጥዎ ይኹም ምንም ነገር አይነበረን ልክ ታሰበት ያ ታሰበኝ ግን አምላክ ተመስገን ይሁን ሰናይ ነገር ገይረልና ድሕሪ ሰለስተ መዓልቲ ፀላይ ክፍትን ሓሲቡ ግን ኣይኮነሉ ሽሙ ይባረክ ስለዚ ንእሽተይ ተወስጠቕሳ ቢልን ኣብ ተቐንዲ ሓሳቢ ክኸይደ ስለዚ ናይ ካልእ መዓልቲ ኩሉ ከባቢኖ ሽማግለታት ሰዓት ፈርቓን ሂቦም ኣለዎ ማለት እዩ እግዚአብሔር ይመስገን ስለዚህ ሁሉ ዝደገፍኩምና ጎይታ ባርኩም ስፔሻሊ ብጸሎት ኮንና ወንኩም ሓይል ዝኸውኩምና ብሓቂ ሪዮን ነይራ ኣብ ሂወተይ ይሰርሕ ነይሩ ከም ኣቦ ኣብ ውሽጢ ክፃወረ ዝግባአኒ ነገር ብዙሕ እንዳፀርኩ ዝኸብደኒ ዝነበረ ግን ብገለ ውልለይ ዝነበርኩም ትፅልዩልና ዝነበርኩም ሰባት እቲ ለውጢ ሪዮ ነይረ ማለት እዩ ብጣዕሚ ኢፌክቲቭ ዝኾነ ነገር ዝስራሕ ነይሩ ስለዚ ጸሎት ጻድቅ ብድብራት ዝተስለጥ ዝብል ቃል ህያው ኮይኑ ሪኢና ኢና ማለት እዩ እዚ ኩሉ ኣብ ጎንና ዝኾንኩም ኣምላኽ ብርኽ የብልኩም ማለት እዩ ስለዚ ኩሉ ግዜ ሰብ ብዝኾነ ነገር ክሓልፍ ከሎ ቀዳመይቲ ነገር ንትሰብ ጊፍት ክትህቦ ዝግባእኩም መንበርካኸ ማለት እዩ ብጣዕሚ እያ ለውጢ ትገብር ብጣዕሚ እያ ለውጢ ትገብር ስለ ዝኾንካ እግዚኣብሔር ይመስገን ኢቫና ጓልና ብሰላም ናብ ቤት ኣባ ክትመፅእ ኽኢልና ማለት እዩ ኦኬ እቶም ክትበፅሑ ዝመፃኹም ጎይታ ይባርኽኩም ገዛ ዝመፃኹም እቶም ዘይመፃኹም ከዓ
ረዲናልኩም ኣለና ምክንያቱ ዳብዓል ሄኖክስ ማዓሲም ቆርዓኩም ፅኢኩ ተሰኪፍኩም ቅድናቶም ነገር ትፈልጡ ኣጨኒቑኩም ከም ዘሎ ተረዲናልኩም ኣለና ስለዚ ድሓን ምሳኹም ኣለና ንሕና እውን የሱስ ጎይታ ወላቶም ገዓት ክትበልዑ ዘይከኣልኩም ተረዲናልኩም ኣለና ምክንያቱ ኔክስት እንዳ ሄኖክ እያ ዝብል ሻቅሎት ኣብ ውሽጦም ሓዲሩ ኣሎ ስለዚ እንዳ ሄኖክ ብጣዕሚ እዮም ቅልውሎ ወላን ኣይፈጢሮም ሉ ደሎ ማለት ስለዚ ውዒልኩም ሓዲርኩም መሪኩም ኣፍልጥና እሞ እቲ ሰብ ከዓ ዘይበፅሐ ክበፅሕ ማለት እዩ መስሓቅ ኢለ ሓሲበ እያ ክብሪ ንጎይታ ይኹን እግዚኣብሔር ኣቦ ነመስግነካ ኣለና ኣቦ በይንኻ ኸሞ ተመስገን ረዳኢ በይንኻ ኸሞ ተመስገን ሓላዊ በይንኻ ኸሞ ተመስገን ከምቲ ቃልካ ዝበሎ እግዚኣብሔር ጓሳይ ዝጎድለኒ የብለኝ ተባሂሉ ዝተፃሕፈ ኣቦ ንዓኻ ሒዝና እሞ እንታይ ከይጎድለና ንብል ኣለና ኣቦ ንዓኻ ሒዝና እሞ ኣብ ልሙዕ ሸኻ ክንውዕ ኢና ንብል ኣለና ኣቦ ንዓኻ ሒዝና እሞ ናብ ዝዓርፉሉ ማይ ክትመርሓና ኢኻ ንብል ኣለና እግዚኣብሔር ብርባርባ ድነመጥኩ ተኸድናኩ ኣይንፈርሕኒ ኢና ንብል ኣለና ምክንያቱ ኣቦ ኣለና ዝሓልዮ ኣቦ ኣለና ዝግደስ ኣቦ ኣለና ዘኽብር ኣቦ ኣለና ስለዚ ኣዝና ነመስግነካ ኣለና እዚ ግሩም ግዜ ስለ ዝሃብካና ሽምካ ይባረኽ እግዚኣብሔር ንኩሎም ኣቦታት ይባርኾም ኣለኹ ዘመኖም ይባረኽ ሓይሎም እንዳወስኸ ይወስኽ ምስተውዓሎም እንዳወስኸ ይወስኽ ትዕግስቶም እንዳወስኸ ይወስኽ እግዚአብሔር በንስቶም እግዚአብሔር ይኽበሩ እግዚአብሔር እስኻ ድማ እግዚአብሔር ኣምላኽ ርእሲ ከም ምዃንና መጠን ብዙሕ ምስተውዓል ጥበብ እንዳወሰኽካ ቤትና ክንኣልኽ ንክእል ስለ ዝረዳእኻና ክሳብ ሕጂ ሽምካ ይባረኽ ኣብዛ ከተማ እዚኣ እግዚኣብሔር ኣምላኽ ኣብነት ክትገብረና ፅልያ ኣለኹ ኣብዚ ነገራት ዝተባላሸውሉ ዘመን ኣብዚ ዓለም ብብዙሕ ነገር ትናወፀሉ ደላ ዘመን ኣብዚ ዓለም ብፌሚኒዝም ትናወፀሉ ደላ ዘመን ማዕርነት እናበለ ዘይኮን ኣንፈት ዝጠማዘዞ ዘሎ ዘመን ብሓቂ ኣቦታ ይኮን ናይ ትኽክለኛ ነገር ክነርኢ ናትካ ነገር ክነርኢ ክትረዳእና ፅልያ ኣለኹ ኣብዛ ከተማ ምስክር ጌርካ ደው ክተበለና ፅልያ ኣለኹ እግዚኣብሔር ኩሉ ትረዳእ ኣምላኽ ኩሉ ትኽእል ኣምላኽ ሽምካ ይባረኽ ኢየሱስ ስም ኣሜን ሃሌሉያ ስለዚ ኣምላኽ ዝተባረኸ ይኹን ከምቲ ዝሓለፈ ቅድሚ 4 ወርሒ ዝረኣናዮ ትክፍ ከብሎ ማለት እዩ ምናልባት ናይ ዳዊት ሪና ነርና ዳዊት በነገሩ እቲ ዓለም ትጥቀመሉ ወይ ከዓ እቶም ናይ ኣምላኽ ሰባት ዝበሃሉ ዝጥቀምሉ ወላ ካህናት ዝጥቀምሉ ኩሎም ናይ ኣምላኽ ነገር ፈልጥዮም ዝበሃሉ ሰባት ዝጥቀምሉ ነገር ዘይኮነስ እግዚኣብሔር ዝሃቦ ነገር ሰማያዊ ቋንቋ ወይ ከዓ ሰማያዊ ሓሳብ ኣምላኽ ዝሃቦ ምርሒት ተጠቒሞ ንጎልያድ ክስዕሮ ከም ዝኸኣለ ርኢና ነርና ማለት ኣምላኽ ዝተመስገነ ኢየሱስ ጎይታ እዩ ኣሜን ዶ ዘመንና ከም ናይ ዳዊት ዶ ይኹን ልክዕ ከም ናይ ዳዊት ምክንያቱ ኣብቲ ግዜ እንታይ ነይሩ ማለት እዩ እቲ ቀረባት ኩሉ ተዋሂብዎ እዩ በዚ ካ ክትስዕር ትኽእል ተባሂሉ ቀረበ ተዋሂብዎ እዩ ግን እሱ ድምፂ እግዚኣብሔር ሰምዕ ነይሩ እግዚኣብሔር ዘላማሞዶ ነገር እዩ እንታይ ገይሩ ማለት እዩ ኣብ ሂወት ፕራክቲስ ክገብር ንመጀመርያ ግዜ ማለት እዩ ንመጀመርያ ግዜ ዘይተፈተነ ነገር ክፍትን ክኢሉ እግዚኣብሔር ድሕር ሒዝካ ነቲ ክራውድ ኣይኮንካ ትስዕብ ተገይሩ ዘይፈልጥ ነገር ኢኻ ትገብር ንኣምላኽ ሒዝካ ማለት እዩ ኣሜን ዶ ኣብዚ ዘመን እዚ እምበኣር ከም ዳዊት ኮይኑ ደው ክብል ይኽእል ንብል ኣለና ንሕና ኣሜን እግዚኣብሔር ዝበለኒ ኣሜን ዶ ሓውኻው እንደይኮነስ እግዚኣብሔር ዝበለኒ ሓውኻው እኮ ከፍርሓካ ክእል እዩ እዚኣ ትወስዳ ኣለካ ስጉምቲ ፅቡቕቲ ይኮን ክብለካ ይኽእል ንስኻ ንእግዚኣብሔር እንዳተኣዘዝካ ከለካ ብራዘር ንዓንዶ ቱማች ጴንጠ ኣይትፃወት ክብለካ ክእል እዩ ግና ከም ዳዊት ኣሜን ዶ ሃሌሉያ ምክንያቱ ኣብቲ ግዜ እትሲ እቲ ዝተዋህቦ ኣፅዋር ንዕኡ ነው ክብል ዝኽእል ሰብ ፅሉል ጥራይ ክኸውን ዘለዎ ምሽ ስለዚ ሎማ ዓንቲ ድማ ኣብዚ ዘመን እዚ ከም ፅሉል ክኸውን ኢልና ምስ እግዚኣብሔር ሓሳብ ክንሰማምዓ ከለና በጢስና ንወፅእ ኣሜን ዶ ኣብዚ ዘመን እዚ ከመይ ጌርካ ክትወፅእ ማለት ልክዕ ከምቲ ዳዊት በጢሱ ዝወፁ ኣሜን ዶ ነቲ ዝነበሩ ኩነታት ነቲ ዝነበሩ መድረክ ነቲ ዝነበሩ ልምምድ ገዲፉ ከምቲ እግዚኣብሔር ዝበለኒ ክኸውን ከምቲ እግዚኣብሔር ዝሃበኒ ክመላለስ ዘልመደኒ ኣለዎ ስለዚ ሎማ ዓንቲ ምስ እግዚኣብሔር ንለማመዶ ምልምማድ ይሃልወና ኣሜን ዶ ኣምላኽ ዘላማምደና ምልምማድ ዓላማ ኣይትፈልጦን እያ ኣምላኽ ዘላማምደና ምልምማድ ነገራት ኣይፈልጥዎን እዮም ኣምላኽ ዘላማምደና ምልማድ ነገራት ኣይፈልጥዎን እዮም ግና ድንቂ ኮይኑ ይወፅእ ማለት እዩ ድንቂ ኮይንካ ትወፅእ ተወሊዕካ ትወፅእ ኣሜን ዶ ካብቲ ነገራት ድንቂ ኮይንካ ትወፅእ ኣምላኽ ዝተመስገነ ይኹን ክትወድቕ እንዳተፀበየካ ነገራት ኩነታትካ ክትወድቕ እንዳተፀበየካ እንታይ ኮይንካ ትመፅእ ማለት እዩ ድንቂ ኮይንካ ትወፅእ ምክንያቱ ኣምላኽ ዝተመስገነ ይኹን እንታይ ኢሉ እዚኣ ይሰርሓለይ እንደላ ሻሙ ሶ ኔክስት ግበለኒ ኔክስት ግበለኒ ትሪእዎ ዘምሓዋት
ስለዚህ ኣብዚ ከም ንሪኦ ከላትና ዳዊት ከዓ ነቲ ፍልስጤማዊ በሎ ንስኻ ብሰይፍን ብኹናትን ብመዝራእን ትመፀና ኣለኻ ኣነ ግና ብስም እግዚኣብሔር ጎይታ ሰራዊት እቲ ንስኻ ተባጭዎ ዘለኻ ኣምላኽ ጭፍራ ሰራዊት እስራኤል እመፅኣካ ኢሉ ኣምላኽ ዝተመስገኑ ብስም ወይ እግዚኣብሔር ጎይታ ሰራዊት ሎማዓንቲ ንነገራተይ እስክበሉ ብስም እግዚኣብሔር ይገጥሞ ኣለኹ ይስዕሮ ኣለኹ ይወፅኦ ኣለኹ ብሽም ናይ መን ብሽም ናይ መን ብሽም ናይ መን ነዚ ሲስተም ናይ ዓለም ድዩ ኣሕዋተይ ሲስተም ናይ ዓለም ስጋዊ ዝገብረካ ሞር ዲፐንደንት ክትኸውን ከለካ ኣብቲ ዘሎ ሲስተም እዚ ዘለናዮ ዘመንካ በቃ ዲዛይን ኮይኑ ሰብ ኣብ እግዚኣብሔር ከይውከል ሰብ ኣብ እግዚኣብሔር ከይፅጋዕ ሰብ ካብ እግዚኣብሔር ገለ ነገር ከይፅበ ብጣዕሚ ብኩሉ ነገር ሰብ በቃ ላይት ካማንሲ 1 ሚኒት በቃ ዓውሉ ዝፀቦ ምፅባይ ዘመን ኢና መፅና ኣለና ናይ ኣማዞን ኦርደር ገዛ ንክትመፀካ በቃ 2 መዓልቲ 3 መዓልቲ ደው ኢሉ ዝበሃለሉ ብጣዕሚ ሰብ ብብዙሕ ነገር ተኸቢቡ ኩሉ ነገር መሊሉ ኣብ ዘሎ ግዜ እዚ እንታይ ገብረካ ናይ እግዚኣብሔር ትፅበዮ ነገር የረሳዓካ ማለት እዩ ስለዚ ክርስቲያን ክትቆሎ ዝግብኦ ነገር ሰማያዊ ምልምማድ ክህልዎ ኣለዎ ኤቭሪዴ ማለት እዩ በቃ ኣበይ ከም ዘለካ ትፈልጥ ተለካ ሰማያዊ ምልማድ ክትፈልጥ ኣለካ እዚ ምስ ተለማመድካ ዋው ትብል ሽዑ ኣብ ዙርያካ ብዙሕ ካብ ናይ እግዚኣብሔር ሓሳብ ከውፃእካ ዝደሊ መድረኻት ከም ዘሎ ትፈልጥ ትጅምር ማለት እዩ ኢየሱስ ጎይታ እዩ ይስሐቅ ከተሪእናዮ ከዓ ኣምላኽ ዝተመስገነ ይኹን ይስሐቅ ድማ እንታይ ገይሩ በቃ ተኣዚዙ እንታይ ተኣዚዙ እቲ ንሱ ዘዝቑ ከዓሎ ዒላ ክሸፍንዎ ከለዎ ገሌና ምናልባት እንታይ መልና ኮኖ ሓሳብ እግዚኣብሔር ስለዚ ኮን ተዓቢሳ ስለዚ ገለመ ኖ ንሱ ግን እንታይ ኢሉ መሊስ ኮይኑ ይኹዕት ሚሶ ምስ ደበይዋኻ እንታይ ይገብር ሓደ ነገር ተረዲዎ ኣሎ ማለት እዩ ሰማያዊ ምልምማድ ሃሌሉያ ሎሚ ሰማያዊ ምልምማድ ክለማመድ ይስክበሉ ዓለም ዘይትፈልጦ በሉ ሽግረይ ዘይፈልጦ እቲ ኣብ ቅድመይ ተገተረ ጎቦ እንታይ በሉ ኣብ ቅድመይ ተገተረ ጎቦ ዘይፈልጦ ምስጢራት ክለማመድ እየ ምስ እግዚኣብሔር ክውዕል እየ ምስ እግዚኣብሔር ክሓድር እየ ንሱ ይሕሸኒ ኣብ ዘመነይ ነገራት ከናዓሎ ዝኽእል ኣብ ዘመነይ ኩነታተይ ከናዓሎ ዝኽእል ናይ እግዚኣብሔር ሰማያዊ ምልምማድ እዩ ኣሜን ዶ ተስዕ እብለካ ኣሎ እግዚኣብሔር ተስዕ እብለካ ኣሎ እግዚኣብሔር ተበራበር ዙርያኻ ይትርአ ሓወኻ ይትርአ እቲ እግዚኣብሔር ዘላማመደካ ምልማድ እግዚኣብሔር ኣምላኽ ዝተመስገነ ንሱ እዩ ጎቦ ከስግረካ ዝኽእል ሩባ ከስግረካ ዝኽእል ሽግርካ ከስግረካ ዝኽእል ምስ እግዚኣብሔር ትለማመዶ ምልምማድ ጥራይ ይብለካ ብእምርኻ ተጣቢብካ ተውፅኦ ምጥብባብ ኣይኮን ተውፅ ዝኸውን ነይሩ እግዚኣብሔር ንመን መሓረ ንጠቢባን መሓረ ነይሩ ብለካ ኣለኹ ከዘክረካ ኣለኹ እንደምሳል በቲ ስኻ ትጠባቦ ብጥበባብ ተዝኸውን ኣነ ብዝጠባቦ ምጥባብ ተዝኸውን እግዚኣብሔር ነቶም ብሉፃት ነቶም ሃብታማት ነቶም መስተውዓልቲ እንታይ ምገበረ ቃል ኣምላክ ግን ከምኡ ዝብለና ማበላ ዕሽነትካ ዕሽነት ሓሬድ ኣይኮን ድብል ኣንታ ለባም ጴንደ ኣበላ ዕሽነትካ ብዕሽነት ምምልላስ ኣብያላ ኣበላ እግዚኣብሔር ዝበለካ ጥራይ ምግባር ዙርያኻ ከይረኣኻ ሎሚ ክልወጥ የበሉ ሎሚ ክቕያር የበሉ ሎሚ ከምቲ እግዚኣብሔር ዝበለኒ ክመላለስ እየ ሓሳቡ ኣብ ሂወተይ ምኽሩ ኣብ ሂወተይ ቀዳማይ ይገብሮ ኣለኹ በቃ ዳዊት ንእግዚኣብሔር ሓሳብ ቀዳማይ ስለ ዝገበረ ጥራይ በጢሱ ወፅዩ ኣብ ዘመን ተገይሩ ዘይፈልጥ ነገር ሎሚ ድማ እግዚኣብሔር ሰባት ይደልያ ኣሎ ኣብዚ ዘመን እዚ ተገይሩ ዘይፈልጥ ነገር ምክንያቱ ሓድሽ ቴክኖሎጂ ደሎ ሓድሽ ሲስተም ደሎ ሓድሽ ኣካይዳ ደሎ ነዚ ክትወፀ ተኮንካ ሓድሽ ሰማያዊ ነገር የድለ ሃሌሉያ እግዚኣብሔር ድማ ኣለዎ ንዓኻ ንዓይ ዝኸውን ኣለዎ ኣብ ባሕሪ ጎደናታት ዝገበር እግዚኣብሔር ህያው ይብለካ ኣሎ ኣብቲ መገዲ የብሉ ትብሎ ነገራት መገዲ ዝገብር እግዚኣብሔር ህያው ይብለካ ኣለኹ ስለዚ ማ ይስሐቅ ድማ ኣምላኽ ዝተመስገነ ይኹን እግዚኣብሔር በዓል ነቲ ግዙእ ኣቦ ብዘመን ኣቦ ኣብርሃም ዝኳዓቶ ኩሉ ዕላታት ደበይዎ ሓመድ ከዓ መልእዎ እናበለ ይቕፅል እዚ ሓሳብ እዚ ርኢና ነርና ኢና ሻም
ملاك تمسكن يخون تنكف كبولي سلازي بزهري دلو ناي مريم دما ملاك تمسكن يخون رينا next እግዚአብሔር ባርክ ኢየሱስ ቆይታል ማርያም ድማ ታገራ ታይለቁም ነሽው she flipped the script ነጥናና ንፎጥ ነገር ሲ ምክንያቱ ጋሻ ተመጽ የተሓት ገበር ሸበርበሪ ሓምሽት ብል ሳግን ታገራ ኖ لو من تعالوا حقني عالم ክትختل ዝገበረካ መጣን ናይ እግዚአብሔር ነገር ከሐልፈካ ናይ እግዚአብሔር ነገር ማተና ቢሆት ከይግለጽ ናይ ዓለም ሲስተም ክትختل ዝገበረካ ነገር ሎ ማሰሩ ወዝዳሞ ሆሚ ጌርካ ዝዳሞ ሆሚ ጌርክ ዝብለካ ነገር ምክንያቱ አትሽዑ ተነገሪ ማለት ማርያም ካባዘዩ ስርግደ ግን እቲ ንሕና ንፈልጦ ግን ታይ ጋሻ ምስ መፀተ ካትገብር ሸበርበሪ ካትብል ምሽ مجب تقرب حفتا وانت خوينا قرر يا مش أنا بيني لهم تبصحون النعيل حاسيا مالتي كي تشوفنا الله قاس حاسيا زرعي دلي على غيلا أنا بيني ده شباب بنزل شيء رايت مش حكيت تخكل على مش لازم حواتك زي بالحدا نجار زغول لنا أنا نمر بمي تصحيح فاهمين له لازم لومي سيستم عالم أكايدا عالم كم نايك زيادة نجار كتر فالناس ده نجار لو ما عندي مستوى عنا يكفت. عين تلبونا يبرهيس كبرو. عويلكم عين تلبونا يبرهيو. أنا أسمعني له عين تلبونا يبرهيو. تصفات وعو. أباي. هبترس خبرو. أباي. تصفات وعو. أباي. هبترس خبرو. أبتي. كجلت. هذا اللي عليه. أتعمدوا. عين زي تغابة تسب انتي بحالا لو انا يفلتني ينحننا له يوطعنا له عين زي تغابة تسب نبي خير الله يفلتني إذن انت زي غيركا معات لبامات معات مبنياتات معات سيستم زلو مسوات ما بزريخة تخيميوهم دلو سلسة حانت موت ترى دلو زيابير عين تلبونا يكفت عين تيا أمره كحلي قبر اللي تصفات وعها تاي مخالف فديت ابوهم ملالس على مش لا تصفى مش تقبر الله سيستم كام سيستم دا معبدت بدا ما تفلت الله حزب خرسيانك صباح እግዚአብሔር كنت اخبر ده نفلتك بانا له يبنا له يفوت لنا له يلا لو مخير يسكبل تاريخ خير يسكبل اكاينا يخير وازا يلن بل ጾታ ያለን كم حسبهم ملالس اعيت يكفت امين جابير مسجد يعقوبون ريناينا مالتي هاليلويا next شاب يعقوبون ريناينا ولاتنا مالتي هذا نقدر تردي له مات እግዚአብሔር زوالو خبز خو እግዚአብሔር زوالو እስከወሉ አባይ خووني ጎቦ ይገተር በሉ خووني ጸልማት ይጸልምት كخوني معبلاتي يمزع كخوني هاللويا سلازي عصب اندا غيايره تاغيرو تخابيلو سوغن حدا ነገር ፈልني يا ماتي እግዚአብሔር ሙሶ خبز ነበር አሜን ሎምስ ከበሉ እግዚአብሔር መሳይ ከምዘሎ ፈልጤ ማለት ኮኮይ ሎሚ ቦሉ زي مسكم زلوا فلتي وازاي لنا بأملاخ يقول أبص أوعيته وازاي لنا بقول أبص فس سدم وازاي لنا بقول እግዚአብሔር مسألو مالت እግዚአብሔር مسألو مالت እንደገና እግዚአብሔር مسألو مالت እግዚአብሔር مسألو مالت ዝጎድለን የለን ማለት አብሎ መርሻኻ ይውልን ማለት لومي لومي سأبلو معشاقها هو علاكات كزيابير قالوا عاتيل كامينو يفتن دو لومي أبلو معشاقها هو علاني نتبع حقو لومي هاللويا لومي دي ما هيا نامس عارفون لومي ماما شاكارا بادي
هيا تلامتا أتا إجابة مسخال لك الله لا تعرفون ما يكبر حال كاسغل إجابة مسخال له دم فسيسيو لك الله إجابة مسخال هولوسي دم فسيسيو لك الله إجابة مسخال خيران الله ترى سبا يكون كان نسخ ترى سبا يكون كنسخ حسب إجابة زلوا كور سبيخا مخرج إجابة زلوا كور سبيخا እግዚአብሔር መደብ ዘለዎ ክቡር ሰብ ይሃብለካ ኣሎ በቲ ጸላይ ኣብ ዙርያኻ ዝኸበበ ነገር ኣይትተዓሾ ማሽ ካላባድያ ሽሙ ይባረክ አሜን እግዚአብሔር ኣብ ህይወት ህያው ይበሉ ብለኩም አለ እግዚአብሔር ኣብ ህይወት ህያው ስምዑ ነገራት ለእግዚአብሔር ህያውነቱ በነገር አይተለኩ أنا دخيل من دلله خيمس الجزائر عتلو كعبه أنت الجزائر دخيل كخي كنس تفيها خلنا خي واقع خفيف لك ما نحن السخان مستك الجزائر كتك أباطا كلام لا خيم بكونوا ما خبيك لا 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 الجزائر كمن باب مغرفه من قد الشيء خلنا خاكو الجزائر أفكارك ما نحن السخان حجين الجزائر كتم كحلو كنزي أنا بيبه كنزي أنسألي كنزي مرد على نو بعده أبكر الجزائر بعده بقول تسخلهم أنا تقول الجزائر بعده لو معتي كباها هيوت فرعلي آمين لا نقول وتسولهم I'm nothing ولا حد يبلي بجيك هيوت يبلي عداوينا بخان على الله كم زعينة لبيك زيابير فوتو سي داويت اتعرف غير تزوت نيرو دقيقونا يمطرح نيرو قولات حكا يده معناته أصار مقدفو سراويت ملوك زوج وارم كمان كيوم كريو مخالسينهم نيرو. لازم بارو هاي كلام زيادة كي تمر على سبلك. عشاهم. إيش الناس بحرية يكون بالكلام. كم ديزبل؟ أسكيرو قوم ما تايتم تعال. إيش الناس نزعلهم؟ حرية. حقري. سلازي كم دخل عاش لا مدير مالس. بمنت. يا إن ناس قوري ناس نجزاهم كي يحفروا الناس حالينا لوس بتباب غير ناس كنكيد. بكي علو لما عندها سحر نبي هو تقول. بأمنة كمال على سيقولوا. شو ميبارك. سلسي كم زمس نهون أسرار حني على ما يسرحني أبانا. كم تنا يقول يا نجار أبداوي تسرحه أسرار حني على كأبانا تكبرني. أيسرني هجي تيك توك سلسي جمسس كايو عايز تصدقني. كنت داود مسعود أقوله أبغى زيادة توكله نجارة سلسي عاتق هيكون لبخا بس قبل لبخا بزلو لبخا مسك زيادة خوي أبصح هون أبصحون خوي كمسك زيادة تقبل على كمان تقوم دنا تقوم محزنة كله كلامه بس هو اللي أنا أقوله ينسعدنا نوز أمين رزقا page 7 كده أوكي هجي أرزي هذا نجار رأيه زي كل ما يرأيه من يوم دلو أربع حالات تستمع حموشته استفعل عليه عينة حيل زلهم سوات ويقع إنسانة تنبيه أزي بس دولة 6 كيلوغرام زمن زين أوكي هجي خبزهم كلهم زحية لمن خوني وتصبيو بعد 6 كيلوغرام مش حكي الحين دولة من كان أي حياة لمن خوني تصبيو فايس بريسيدنت بالتي ما تصبيو بعد 200 كيلوغرام حكيني أنا حسب رأيكم على أوكي أنا تجمعتين على زي خلا سالسك خونزلو بالحري دولة شو ما 100 كيلوغرام مش حكيني حسال ساي 200 كيلوغرام الرابعي 900 كيلوغرام أنا ما كرشتا شو ما قلنا مالتي 9 كيلوغرام مش حكي حموش تخوينه فايت رسل كل سنة حاج محمد شمس كنا شو ما قلت هالكلمة أيوة حسابي ترديك مالوش كابزو محمد تمني قدام أي حياة خوز قبو بجاهم تزاربو بعد شيء شمش كلاي خوز قبو أوكي سالسة خوز قبو أوكي شعت ميت خوز قبو سوري رابع خوز قبو أوكي حمشة خوز قبو أوكي next page واو جن أبزجن نريد لنا ما جو تزحية لسي 209 كيلوغرام
أبي أتبع بعد 6 كيلوغرام أبي هل مينو So that حتى لازم تقول مام say authority is not about size. ها Still go more? It's about what? It's about what? Assignment. ስለዚህ ምን አሉ ምሳኻ ይበር አብ ያለኻ ከም ያለኻ አይኮነን እንታይ ዓይነት ጣውዒት ኣለካ እንታይ ዓይነት ሕሬት ኣለካ መን ኣቦኻ ይወሳን እምበሪ ግጅፍኻ አይኮነን ስለዚህ እዚኣ ንሕዳ ተረዲኣትና 6,000 ኪሎግራም ዝኸብደቱ ሽግር ክመፀካ ከሎሲ ኣሳይመንትኻ ጥራይካ ትርደለካ ማለት እዩ ኔክስት ፔጅ እግዚአብሔር ባርክ ምሳሌ 30 እንታይ ይብለና ካብ ኩሉ እንስሳ ዝብርትዕ ብጎሎ እኳ ድሕር ዘይብል እንታይ እዩ ኣንበሳ እዩ ምሳሌ 28 ሓደ ከዓ ረዚኣ ዝሰጎም ዘይብሎም ይሃድሙ ጻድቃን ግና ናይ ዝተብዐ ድምፂ ግና ኣይኮነን እዚ ድምፂ ጻድቃን ግና ናይ ሰማዕኒ ጻድቃን ግና ኦ ማይ ጋድ ጻድቃን ግና ብኸምኡ ስኻ ዝኸፈልካ ዋጋ የለን ብኸምኡ እትዘዋበካ ፅድቂ እንታይ ገብረካ ከም ሽለን ኣንበሳ የትባዓካ ስለዚ ሽግር ክመፅእ ከሎ እንታይ ትገብር ኒኻ ማለት እዩ ምክንያቱ ሳይዝካ ይኮነ ዘገድስ ኣሳይመንት ዘገድስ ሃሌሉያ ስለዚ መን ፀዊዕካ መን ምሳኻ ለይ ዘገድስ እምበር እቲ ግጅፍካ ኣይኮነን ምክንያቱ ኢልና ኢና ብግጅፍ ተመፂና ብምስትውዓል ካባና ዝበፁ ብዙሓት ኣለዉ ብጥበብ ካባና ዝበጡ ብዙሓት ኣለዉ ብጉርሒ ካባና ዝፈልጡ ብዙሓት ኣለዉ ብገንዘብ ካባና ዝበፁ ብዙሓት ኣሎ ስለዚ ነዚ ኩሉ ኣብና ደሎ ሶሻል ሚድያ ተቆጣጢሩ ከም ዝገይሩ ዓይንና ሒዝዎ ዘሎ ተቆጣጢሮም ደለዉ ሲ ንሳቶም ብዙሕ ነገር ንሳቶም በዓልቶም 6,000 ኪሎግራም ማለት እዩ እቶም በዓል 800 ኪሎግራም ግን ካብዚ ኩሉ በሊፅና ክንወፃል ንኽእል ኣንደርስታንዲንግ እዩ ማለት እዩ ኣንደርስታንዲንግ ከዓ እግዚአብሔር ኣባና ዘለዎ ሓሳብ እንታይ ምዃኑ ኔክስት ፔጅ እግዚአብሔር ይባርክ ቀርብና ይሁን ውድ ስለዚ ኢየሱስ ጎይታ እዩ ሓሳብ ኣባና ሰናይ ኣሜን ዶ ምኽሮ ኣባና እንታይ እዩ ሓሳብ ኣባና እንታይ እዩ ምኽሮ ኣባና እንታይ እዩ ስለዚ ንኣንበሳ መን ኣላማሚዶ ኣንበሳ ኸውን ኣሎ ድዩ እዚ እንታይ ሽሙ ትሬኒንግ ኣንበሳ ንምዃን ትሬኒንግ ኣሎ ንፈልጦ ትሬኒንግ ኣሎ ኣንበሳ ንምዃን ኣሎ ድዩ የለንሽ ግን ብኸምኡ ተዋሂብዎ አይደንቲቲ ፕራይዝ ጋር በተባለ አይደንቲቲ ኮይኑ ማንነት ተዋሂቦ በቃ መሳኾም ማንነት ተዋሂቦ ሲ ብዘይ ገለ ፀገም ሲ ምስ በዓል ሓርማዝ ከይተባኣሰ ምስ ገለ ከይተባኣሰ ትሬኒንግ ከይወሰደ ሽጣራ ከይተለማመደስ ብኸምኡ እንታይ ይኸውን ማለት እዩ ንጉስ ይኸውን ማለት እዩ ብኸምኡ ዝፀደቐ ህዝቢ ብኸምኡ ብርቱዕ ዝተባህለ ህዝቢ ብኸምኡ በለ ኮነ ዝተባህለሉ ህዝቢ ሲ ንምንታይ ከም ኣንበሳ ኮይኑ ተቢዑ ዘይመላለስ ሕጂ ኣንበሳ ኣብ ማእኸል ኣኻልብ እንተነዕብዮ ኣይደንቲቱ ምጠፍአ ዶ የስ ይጠፍእ እንታይ ሓሳብ ከረዳእካ የስ ይጠፍእ እንታይ ማለት እዩ ድሕሪ ምስ ክራባት ዓብዩ ከምኡ ዝመስሉ ሂወት ምክንያቱ እቲ ኣብ ማእኸል ኣናብስ ኣይኮነ ዘሎ ኣብ ማእኸል ኣሕዋት ስለዘየለ ኣይለማምድዎን እዮም እቶም ኣናብስ ሃዲንካ መብላዕ ገለ ኣይረአየን እሱ ዝፈልጥ ጎረቤት ዘዘምፃሉ ስጋ ጨጨሪሙ ገለ ተረፍ ዘዘምፅሉ ምብላዕ ስለ ዝፈልጥ ንሳ እንታይ ትገብሩ ግን ሓደ እዋን ድሕሪ ዓመታት ምናልባት ኣናብስ ምስ ረኣየ እንታይ ክገብር ክእል እዩ ማለት እዩ ኣብዚ ቦታ የደለኹ ኢሉ ሽዑ ክሕይል ይኽእል እዩ ማለት ምሻ ሓቂ እንደ ብሓንሳብ ደለና ስለዚ ብኸምኡ ዝተዋሃበና ማንነት ኣሎ ለኩም ኣሎ ብኸምኡ ዝተዋሃበና ፃውዒት ኣሎ በለ ኮነ مش داويت ديال 31 عم ببلي يسوس قويتاي داويت 30 خو حاجه كم
ንላዕሊ ስሒፍካኒ ንሰላተይ እውን በኣይ ኣይሐጉስካዮን እሞ ወእግዚአብሔር ልዕል እብለካ ኣለኹ ወእግዚአብሔር ኣምላኸይ ኣነ ናባኻ እወው ንስኻ እውን ኣጥዒኻኒ ወእግዚአብሔር ነፍሰይ ካብ ሲዑል ኣውፃእኻያ ናብ ጉድጓድ ከይወርድሲ ንህይወተይ ኣድሓንካኒ ክርኡ ንቕፅበት ዓይኒ እዩ ፀገኡ ግና ንሙሉእ ዕድመ ይጸንሕ ምሸት ብኽያት ይሓድር ንግሆ ግና ዕልልታ ይወፅእ እዩ እሞ ኣቱም ቅዱሳኑ ንእግዚአብሔር ዘንበሉ ንቅዱስ ዝኽብሩውን ኣመስግኑ እነንከ ብረሃዋይ ከቶ ኣይከንደልፅን የበልኩም ወእግዚአብሔር ብሞገስካ ንኸረነይ ኣጽኒዕካዮ ገጽካ ከወልካዮ ኣነ እውን ሰንበድኩም ወእግዚአብሔር ናባኻ ኣወ ንእግዚአብሔር ለሚነዮ ከምዚ ኢለ ናብ ጉድጓድ እንተወረድኩስ ካብ ደመይ እንታይ ክትረብእ ኢኻ መሬት ዶ ክወድሰካ ንሓቅኻስ ክሰብኮ ድዩ ወእግዚአብሔር ስማዕ እሞ መሓረኒ ወእግዚአብሔር ርዳእየ ይኩን ነፍሰይ ምእንቲ ክዝምረልካን ስቕ ከይትብልምሲ ብኽያተይ ናብ ሰሓቂ የዊትካለይ ከለይ ኢየሱስ ጎይታ አሜን ዶ ኣቱም ጻድቃን ብእግዚአብሔር እልበሉ አሜን ንቑንዓትሲ ምስጋና ይግቦም እዩ ንእግዚአብሔር መሰንቆ ኣመስግንዎ 10 ኣውታር ብዘለዎ በገና ዘምርሉ ሓድሽ መዝሙር ዘምርሉ ብእልልታ ኣጸቢቅኩም ቃንዩሉ ቃል እግዚአብሔር ቅኑዕ እሞ ተግባሩ ኩሉ እውን እሙን እዩ ጽድቅን ፍርድን ይፈቱ ምድሪ ብሳህሊ እግዚአብሔር መሊኣ እያ ሰማያት በቃል እግዚአብሔር ብዘሎ ሰራዊቶን ብስትንፋስ ኣቡ ተገብሩ ንማያት ባሕሪ ከም ኩልስስቲ ይኽምሮ ንማዓሙቕ ኣመዛገብቲ እክቦ ንሱ በለ ኮነ ድማ ንሱ ኣዘዘ ቆመ ከዓ እሞ ጽና ንሱ በለ ተባራብር ህዝቢ ኣምላኻችሁም ብሳሕ ቀሪብያ ሰዓት ሕጂ እግዚአብሔር ንሱ በለ ብሓሳብ ኩላ ዓዊልና ንሱ በለ እንደገና ንሱ በለ ኮነ ድማ ንሱ ኣዘዘ ቆመ ስለዚህ እግዚአብሔር ዝበሎ እዩ ኣብ ህይወት ዝኸውን ንብል ኣለና እዛስ ወይና ማለት ንሱ በለ ኮነ ማለት 4 ነጥቢ ተወዲዩ ንሱ በለ ኮነ እግዚአብሔር ካ ብዙሕ ተስፋታት ይብና ኣሎ ማለት እሺ ኣብዚ እንታይ ይብለና ኣሎ እቶም ዝለዓለኻ ጸላእትኻ እግዚአብሔር ኣብ ቅድሜኻ እንታይ ይገብሮ ንሱ በለ ኣለኻ ህዝቢ ኣምላኽ እዚ ብሉፅ ነገር እግዚአብሔር ዘካፈለና ደሎ ኣብ ልብኹም ትሕዝዎ ደለኹም ካልእ ዲስትራክሽን ዕድል ኣይትሃብዎ ሕጂ ሓይሊ እግዚአብሔር ንቕበለሉ ሰዓት እዩ ኣሜን ዶ ንሱ በለ ኮነ ምሽ ኢልና ሓቀይ ንሱ ድማ እንታይ ኢልና ገለ ካብቲ ተስፋታቱ ነቶም ዝለዓለኻ ጸላእትኻ ኢሉ ድኻም ድዩ ሕማም ድዩ ድኽነት ድዩ ፍርሒ ድዩ ጽልኢ ድዩ ሻርነት ድዩ ዝኾነ ይኹን ንዓኻ ከይተዓቢ ከይትብርታዕ ብሓሳብ እግዚአብሔር ክትመላለስ ጸላኢ ዝኾነካሲ እግዚአብሔር ኣብ ቅድሜኻ እንታይ ገይርዎ ተሰዓሪ ገይርዎ እስክበሉ ንጸላኣየይ እግዚአብሔር ተሰዓሪ ገይርዎ እዩ ንሱ በለ በሉ ኮነ ድማ ብሓደ መገዲ ይመፁ ንበል ኣብ ቅድመይ ድማ ሸውዓተ መገዲ ይሃድሙ ስለዚ ከመንበሳ ተባዕ ክርስቲያን ነዚ ቃል ሒዙ ክወፅእ ይኽእል እዩ ማለት እዩ ምክንያት ኣሳይመንት ተዋሂብና እምበር ብኽእለትና ብጥበብና ብገለና ኣይኮነን ብኸምኡ ዝተዋህበና ስልጣን ብኸምኡ ዝተዋህበና ኣይደንቲቲ ብኸምኡ ዝተዋህበና ማንነት ክንለብሶ ጥራይ ዘለና ማለት እዩ ልክዕ ኣብ ሓደ ካብ ኣይደንቲቲናቱ ወፂኡ ከም ደርሆ ኳኹን ዋላ እንድሕር ዳ ምስ ረጋቢት ምስ ደርሆ ውዕቶ ውዒሉ ምንፋር ከም ዘየሉ እንታይ ገብ ይርስዖ ማለት ኣይፈልጥን እቲ ኣይደንቲቲ ፍሉጥ እዩ ግን ንሱ ካብ ኣይደንቲቲ ርሒቑ ኣሎ ማለት እዩ ሎማ ዓንቲ ምስ ኣይደንቲቲ ናቲ ክጠብቕ ይበሎ ኣሜን ምጥባቕ ዶ ይኹነልና ምስቲ ተፀዋዕናሉ ምፅዋዕ ምጥባቕ ይኹነልና ኣሜን ሽዑ ኢና ንፅብቕ ኣሜን ዶ ሽዑ ኢና ሰዓርቲ ንኸውን ኣሜን ዶ ሽዑ ኢና ሙርኮና ዝምለስ ኣሜን ዶ ሽዑ ኢና ወፂና ክብሪ እግዚኣብሔር ነዘቱ ሽዑ ድማ ከተማ ኩላ ተዓኪባ ናብ ቤት እግዚኣብሔር ትመፅእ ንሕና ማንነትና ምስ ንፈልጥ ኣብ ማእኸሎም ክንመላለስ ከለና ፍሉያት ክንከውን ክክእል ኣለና ማለት ንዓሳ ዓሳ
محباس زمورا كلام باي ديزاين يقوم توهيبه مش حقي أنا سخاتكم دما باي ديزاين أم لاحظت مسكن يقول ناي كريستوس ما ننزل لنا حزبينا حري ولدينا ناي من قصة خياناتنا قدس حزبينا كمان بس تبعت قبرنا قويتالنا أبطلاتنا زكزانا قويتالنا سلازي زي قال كوين تراك ترفيه بالنبي هوتنا هيا بخونا له إذا خلاص زنا قاعولو ديس وسطو مالتي أنا بقى أترى سباي كونكون أول زل النسبي حسب زيابي زل النسبي مخرج زيابي زل النسبي زبلي نزل تاج قبر مالتي زنا دقو مالتي عم لحظة مسكنيو أمين دو يسوع كويتاي نمهر دلنا زيابي بارس لذي كمل آتوس كبولو كابزلو هم تسيحهم عم لحظة كمل آتو تقابل على تقا أقبله فتحين زهبني نقوله يقوله هاليلويا كامل أبوت أقابل على تقا تقبله ناولكم سكتولي هاليلويا أقابل على تقا تقبله ترى سبايكم كل بالسيستم زي سعر سبايكم كل سيستم عالم زي قدام سبايكم كل كامل أبوت تنعلم أقابل على تقا تقبله يقول أمين صلي سعرون السجا سعرون الدخان سعرون بقى زرع عزيز نجار سعرون كلام لها وجلو كامل أبوت تنعلم أقابل على تقا تقبله بقى جزنا خوينا خمان عليش هاللويا كامل أبوت أقابل على تقا تقبله قبل على نجارات كجز أقابل على تقا تقبله هاللويا بفوري خمان عليش أقابل على تقا تقبله هاللويا نتزيت قوله نجار كخيل زغل أقابل على تقا تقبله هاللويا صلي فريني يقول له معك هاللويا نجارات كجز أيوه هاللويا صلي هوا يرحم الله هاللويا أقابل على تقا تقبله دخما بايا يسرحنيو وردة بايا يسرحنيو سلمات بايا يسرحنيو مغنياته أقابل على تقا تقبله هاللويا أقابل على تقا تقبله بتعين زلماني نقول لي ولا بفارق مالا تغالي وحيل مالا تغالي مثلا يخسر الزغل ولا حيل توعي مني لا بتصلي هاللويا بتزبنا هاللويا نقول لي نقول شكر كمان تخلق فتح زغل حيل اللي توعي مني قلت هم سهل آمين دو أبا ما هم تقولوا سرتاكم كنت قبل سواتاكم كزحات عملا خيزوك كسو مغنياتو كاملاتو زدل عليه اوه قول له زي ولا عملا منو زغونا عملا ريش كابا جلوري بيغان تلاباليا ريك هلواغان تلاباليا أما خل بحري قولنا تتكبر إجابير أبتي يزغبلنا نجر مجد تكبر إجابير نبو ترى نملس علنا نبحلفيننا أطوع علنا مسخان مفتوحوا اللي خانبلا لنا هو عيدم تتنا نلبسوا علنا بقى زدوا حبنا مننا نلبسوا علنا إجابير تعالي كم شلنا بس يتبع كم زبل تعالك بتوعات نوت علنا أبونا قدي بتوعات نوت علنا أبونا قدي بتوعات نوت علنا أبلع لي فرحات بتوعات نوت علنا أبلع لي دخان بتوعات نوت علنا أبلع لي سراي بتوعات نوت علنا أبلع لي مفل الله بتوعات نوت علنا أبلع لي جزيرة السيستم العالم بتوعات نوت علنا بتزهبنا حيلي أوه بتزهبنا حيلي بتسلمات يخوله برهاني صغير أنا قمت خلو قبله سلمت أنا قال برهاني صغير لمن تاي بتزبنا حيلي وو هاللويا ما فسك جابير بأمنت أبنا فس عتبي ممو كاملات كانت تلعله أبنت أجاي ملالس على خبره أبوتاتي لسها أمينهم نعها أمينهم أفنا بس تاجرهم يوم لو بيا فنا بس عطوا له خبره زوج زم أبي يسرح بيقولوا زفار على حباي
يسرحني بولو كم بوتاتي توهبني بولو كم بوتاتي تقالني بولو كم بوتاتي يمنت هالني بولو كم بوتاتي حيل لني كم بوتاتي تبعت هالني مركو خمارق يغلي وعوت كمال على السغلي ندكاي كعبي يغلي ندكاي كاب سيستم عالم كوصي يغلي وملعتو سل على تقال تقبيلي سلامي ما تزيبن حيلي واو ما تزيبن حيلي واو ما تزيبن حيلي هللويا تقبل لك لومي لموس نبزوا على كمان ترى سواء يكون كان لك الله قويتا نسغات عقاز لك سبيها نسغا حيز لك سبيها نسغا اكزيبر كبر لك سبيها نتوم زل عن نصلعتيش كبولو اكزيبر اب كرمي تيقبرهم انداي قبرهم اريد سمعني زلو نتوم زل عن نصلعتي بولو نتوم زل عن نصلعتي مع الحمام مع الدخام مع الظلمات مع الفرحي مع الكسفان مراد እግዚአብሔር አብ ቀድመኝ ለሰዓርቲ ገበሮም አብ ቀድመኝ ለሰዓርቲ ገበሮም ንደቀይ ዘፍርሕ እግዚአብሔር አብ ቀድመኝ ለሰዓርቲ ገበሮም ሃሌሉያ እግዚአብሔር ከሕጎስ ይበሉ ለዚህ እግዚአብሔር ሕጎስ አለው በሉ ለዚህ እግዚአብሔር ሕጎስ አለው በሉ ኦ ምክንያቱ ልበይ ዝለይ ንስኸበኒ ሃሌሉያ ምክንያቱ ልበይ ዝለይ ንስኸበኒ ይሕጎሳሉ በእግዚአብሔር ይሕጎሳሉ ይሕጎሳሉ ልበይ በእግዚአብሔር ይሕጎሳሉ ልበይ በእግዚአብሔር ይሕጎሳሉ ልበይ በእግዚአብሔር ይሕጎሳሉ ሃሌሉያ ልብኹም እግዚአብሔር ይተሓጎስ እቲ ድሌት ልብኹም ዝህበኩም ኣምላኽ ሕያው ይብለኩም ኣለኹ እቲ ኣብ ልሙዕ ሸኻ ዘውዕለኩም ኣምላኽ ኣሎ ይብለኩም ኣለኹ ሎሚ ይበሉ ምሳይኮምዎ ኣብ ልሙዕ ሸኻ ዘውዕል ኣምላኽ ኣለኒ ንደቀይ ኣብ ልሙዕ ሸኻ ዘውዕል ኣምላኽ ኣለኒ ሎሚ ናብ ዝዓርፈሉ ማይ ዝመርሕ ኣምላኽ ኣለኒ ንደቀይ ናብ ዝዓርፍሉ ማይ ዝመርሕ ኣምላኽ ኣለኒ ኣብዛ ከተማ ንኽብሩ ደው ዘብል ኣምላኽ ኣለኒ ኣብዛ ከተማ ከም ሽለን ኣንበሳ ዘትብዕ ኣምላኽ ኣለኒ ስለዚ ብኣምላኽ ልበይ ይሕጎሳሎ ስለዚ ብኣምላኽ ልበይ ይሕጎሳሎ ሕጎሳሎ በይ ብእግዚአብሔር ሕጎሳሎ በይ ብእግዚአብሔር ሕጎሳሎ ንባርኸካ ኣለና ንዕብየካ ኣለና ከማኻ ዝበለ ኣምላኽ ስለዘየለሽምካ ይባረኽ እግዚአብሔር ጓሳይ ካብላ ኣለኹ ኣቦ ኮይንካኒ ካብላ ኣለኹ ኦ እግዚአብሔር ብዙሓት ኣቦታት ይጠልሙ ብዙሓት ኣቦታት ይኽሕዱ ብዙሓት ኣቦታት የጉድሉ ንስኻ ግን ኣይተጉድልን እግዚአብሔር ጓሳና ኢኻ ንስኻ ዝጎድለና ድማ የለን ብልሙዕ ሸኻ ተውዕለና ንስኻ ኣብ ተዓርፈሉ ማይ ድማ ተመርሓና ንስኻ በይንኻ ኣቦ ንብለካ ኣለና ኣቦ ኢኻ ንብል ኣለና ስለዚ ልብና ባኻ ይሕጎሳሎ ልብና ባኻ ባህ ይብለሎ ልብና ባኻ ይሕጎሳሎ መዓልትና ባርኮ ዘመንና ባርኮ እዛ ሶም እዚኣ ንዓኻ ነረክበካ ኣለና ሲስተም ናይ ዓለም ክርስዕር ምሳና ስለ ዝኾንካ ሽምካ ይባረኽ ከም ሽለን ኣንበሳ ተቢዕና እግዚኣብሔር ንፀልማት ክንጓነፎ
مغسعره حيث نزعبكنا تمسكن شغبنا زبله كله جابر والفتاتون جابر بعها نحلفه شبك جابر لا طبعا غسقره من الناس نزعبكنا شبك عباره والغلو دما كملات كاسل عليه صقامنا عتقا تقبلنا يا من مسكنا كالنا كبري مسكنا عبيد عها يقول املا نغوتو ناتو نوت انسانا سلزونكا شبك عباره بتاونا موسانا يبارك دكنا يبارك جابر نفاسنا عالم ابانا يسرحنا نرالنا سيستمنا عالم ابانا يسرحنا نرالنا بترسات للي غن مالانس ابحل فيني متاو ندلي لنا حيلها بنا صقاب زحلنا سلام وعلى شنا بالله كبري مسكنا عبيد عها يقول ابزا ختما عها نقص قبرك لنا ابزا ختما عها ابون قبرك لنا ابزا ختما نسخا كل قطرن قبرك لنا او جابر كوموت قبرتخن ومن املاخ خاموش كاي بارك اما خلنا خركم زي قالوا عطفن دربل صقاب بيتهم يوتو لا جابر اما خلنا السلام يغون متغخاب يغون مفقار يغون ايدنتيتي ناس هونه طرا كبري مسكنا عبيد عها بتفكروا بودها بيسوع كريستوس شر امين ጌታ ይባርክ በሉ። እግዚአብሔር አምላክ ይመስገን። ይባርካት ለምካ ሁሉ ተሐዳርካ ይባረክ ይባረክ። ጌታ ይባርኩ። ወደ ሱሳ ሰላም ተባረክ።